ሙዚቃ ኪንዮ ንኣእምሮ ዝፈጥሮ ባህታ፣ ኣብ ምዝንጋዕ ዝጻወቶ ኣበርክቶ ብቓላት ዝግለጽ ኣይኮነን። ሙዚቃ ከይሰማዕና ዝሓለፍናዮ መዓልቲ ምናልባት ከም ዘይዕድለኛታት እንቖጽሮ ውሑዳት ክንከውን ኣይንኽእልን። ምኽንያቱ ሙዚቃ ምስ መዓልታዊ ንጥፈታትናን ጉዕዞናን ብሓባር ስለ ዝጓዓዝ እዩ። ብዘይካቲ ድርሰትን ግጥምን ንሙዚቃ ሙዚቃ ዘብሎ እንተሎ ኮይኑ ድማ መሳርሒታት ሙዚቃ እዮም። እዞም ቀጻሊ ካብ ጥንቲ ኣትሒዞም እናማዕበሉን እናተሓደሱን ዝመጹ ዘለዉ መሳርሒታት ንሙዚቃ መቐረት ዝውስኹ ዘለዉ እዮም። ኩሎም ብሓባር ነናቶም ዘይበላለጽ ኣበርክቶ ዘለዎም እዮም። ኣብ ሃገርና ጥንታውያን መሳርሒታት ሙዚቃ ዝበሃሉ ክራር፣ ዋጣ፣ ሻምብቆ፣ መለኸት፣ ረባባ፣ ኣባንጋላ፣ በገና ወዘተ ክንጠቅስ ንኽእል። ኣብዚ ናይ ሎሚ መደብ ቆላሕታ ንክራር ኣብ ምዕባላ ዝሰርሕ ዘሎ መንእሰይ እዩ ኣቓልቦና ስሒቡ ዘሎ። ሰናይ ምክትታል። ናረሽን ቁጽሪ 2። ክራር ሓንቲ ካብተን ኣብ ባህሊ ብሄረ ትግርኛን ትግረን ካብ ጥንቲ ኣትሒዛ ኣብ ሙዚቃ ዓቢ ኣበርክቶ ትገብር ዘላ መሳርሒት እያ። እታ ናይ ቀደም ካብ ሽዱሽተ ዘይበዝሕ ስልኪ ዘለዋ እያ ነይራ። ኣብዚ እዋን እዚ ግና ኣብ ዝተፈላለዩ እዋናት ብዝግበረላ ዘሎ ምምሕያሽ ካብ ሽዱሽተ ስልኪ ናብ ሸውዓተ ስልኪ ዘለዋ ኮይና ክትስራሕ ክኢላ ኣላ። ሓደ ካብዞም ኣብ ምዕባል መሳርሒት ሙዚቃ ክራር ዓቢ ኣበርክቶ ዝገብር ዘሎ መንእሰይ ኣስመሮም ወልደስላሴ እዩ። ኣስመሮም ካብ ኣስመራ ነዊሕ ርሕቀት ኣብ ዘይብላ ዓዲ ከፈለት እዩ ተወሊዱ። ኣብቲ ከባቢ ካብን ናብን ዓዱ ሕምብርቲ ኣስመራ እናበለ ትምህርቱ ድሕሪ ምክትታል ናብ ቤት ትምህርቲ ስነ ኪነት ኣስመራ ብምእታው ብዓውዲ ኤሌክትሪሲትን ኤሌክትሮኒክስን ተመሪቑ። ጎኒ ጎኒ ናይ ኣካዳሚያዊ ትምህርቲ ጉዕዝኡ ካብ ወዲ 10 ዓመት ኣትሒዙ ኣብ ሙዚቃ ብዘርኣዮ ተገዳስነትን ዝንባለን ንክራር ክወቕዓን ክመልካን ኣይተሸገረን። ልክዕ ከምቶም ካልኦት ስድራ ቤታት ክራር ክላመዳ ብዙሕ ይተባባዕ ከም ዘይነበረ ዝገልጽ ኣስመሮም እናተሓብአ ከም ዝተለማመዳ ይሕብር። ሕጂ ኣነ ኣሕዋተይ ክራር ይጻወቱ ነይሮም። ሕጂ ንእሽቶ ኾንካ ስኻ ኣብ ትሕቲኦም ትሰምዕ፣ ምስ ከምኡ ግድፍ ምስ ኣበልዋ እታ ክራር ወይ ምስ ወፈሩ፣ ንሕና ኣብዚ ተወለድኩሉ ዓዲ፣ ዓዲ ከፈለት፣ ንኡስ ዞባ ድባርዋ፣ ከባቢ ሕምብርቲ ማለት እዩ፣ በዓል ዓዲ ራእሲ ገለ ሓሊፍካ፣ ሕጂ ተምሃራይ ሕምብርቲ እየ ዝመሃር ነይረ። ንእግሪ መንገዲ ህይወት ከኣ ናይ ሓረስታይ ህይወት እዩ። ብሕርሻ ኢና ንነባብር። ሕጂ ኣነ ተምሃራይ ኮይነ ትምህርቲ ምስ ጀመሩልና፣ ኣብቲ ከባቢና እውን ኣይነበረን። በዓል ሕምብርቲ፣ በዓል ዓዲ ገብራይ እዩ ነይሩ ሕጂ ተዝቐረበ። ሕጂ ዘሎ እምበር ቅድም ንሕና ኣብቲ ግዜና ኣይነበረን። ሕምብርቲ እዩ ነይሩ እቲ ሽዑ ከማን ክሳብ ሻሙናይ ክፍሊ፣ ሕጂ ሃይስኩል በጺሑ ኣሎ። ኣብ ዝነበርናሉ ግዜ ሕጂ ተማሂርና ምስ መጻና ብዙሕ እቲ ግዜ ኣለካ። ጠልጠል ኣቢሎማ ዝኸዱ ክራር ሕሉፍ ሓሊፎም ስልኪ እንድሕር በቲኽናሎም ኣብ ቆፎ ይሓብእወን። ድሌት ስለ ዘሎ ግን ኣውጺኻ እሳቶም ከይመጹ ከለዉ ተጠቒምካ ክትመልሳ ኣለካ። በርካ ዓበይቲ ኣሕዋትካ እዮም። ንእሽቶ ኢና ንሕና። ከምኡ እንዳበልኩ እታ ክራር ለሚደ። ብምንታይ ለሚደያ ከማን ናይ ቆልዓ ነገር እዩ ኣይርዳእካን ኣይትፈልጦን እያ። ሓንቲ ደርፊ ትፍትን ትመጻልካ፣ ከምኡ እንዳልካ፣ ከምኡ እንዳልካ መቸም እቲ ስታይ መጺኡ። ብድሕሪኡ ክራር ዓቕመይ ደፍቅዶስ በቃ ዝኾነ ጸወት ጅምር። ክራር ምስ ስሩዕ መዓልታዊ ህይወቱ ተወሃሂዳ ክትከይድ ስለ ዝኸኣለት ከኣ ኣስመሮም ጎኒ ጎኒ እቲ ዝተማሃሮ ሞያ ኤሌክትሪሲቲ ንዓኣ እናተጻወተ ተሃኑ ከውጸላ ጀመረ። ይኹን እምበር ኣብ ሓደ ኣጋጣሚ ናይ ህይወቱ እዛ ጥንታዊት ክራር ካብቲ ዝጸንሓ ዓይነት ሓደ ሓደ ምምሕያሻት ክገብረላ ተበጊሱ። ነቲ ኣጋጣሚ ድማ ብኸምዚ ክገልጾ ይፍትን። እዛ ማዕቢልዋ ዘሎ ክራር ኣስመሮም ባዕሉ ኣብ ቤቱ ብምዃን እዩ ካብ ፈለማ ክሳብ መወዳእታ ዝሰርሓ። ኣብቲ ብዛዕባ ስርሑ ከነዘራርቦ ዝኸድናሉ እዋን እውን ክራር ኣብ ምስራሕ ኢና ረኺብናዮ። ከመይ ኢሉ ከም ዝሰርሓን እንታይ ዓይነት ዕንጸይቲ ከም ዝጥቀምን እውን ኣዕሊሉና ኣሎ። እቲ ኣሰራርሓ ድምልከት ከኣ ጣውላ ምስ መረጽኩ፣ እዚ ጣውላ ሲ በቃ ደይዕጸፈካ፣ ምስ ግዜ፣ ምስ ክሊማ ደይቀያየር። በርከ መጀርሲ ኣብዚኣ እንድሕር እታ ንእሽቶ፣ እዚ ጣውላ እዚ ናይ ምግልባጥ ተኽእሎ ወይ ከኣ እዚ ምስሓብ ተምጺኡ፣ እዚ ዓቐን እዚ ክፈርስ እዩ ማለት እዩ። የለን። እዚ ንኸይከውን ሕጂ ዝያዳ ጣውላ ክትመርጽ ኢኻ። ዝያዳ መጎነ ኢና ንብል፣ እቲ መጎነ ግን እንታይ ኣበር ኣለዎ ድማ? ክብደት። ኣብ ስርሑ ጽፉፍ እዩ፣ ማራ ጽፉፍ እዩ። ክብደት ግን ኣይከኣልን። ሓንቲ ክራር ከምዚኣ ጌርካ ብደይ ሕማላስ ክትብላ ኣይትኽእልን ኢኻ። ሕጂ እንታይ ንመርጽ? ተሪር ኮይኑ፣ ልክዕ ከም ናይ መጎነ ዓቕሚ ዘለዎ ዕንጨት ኮይኑ፣ ግን ኣብ ክብደት ከኣ ክሕግዘካ ትኽእል። ወለላ መዓሽ እታ ጽገረዳ፣ ነዊሕ ጸጉራ ብርለ ክሳዳ። ወለላ መዓሽ እታ ጽገረዳ፣ ነዊሕ ጸጉራ ብርለ ክሳዳ። ምዕርግቲ ቁመት ጽብቕቲ ካይዳ፣ ወሪባቶ ዓቕመይ ዓቕመይ፣ ወኒናቶ ዓቕለይ፣ ወኒናቶ ዓቕመይ ዓቕመይ፣ ወኒናቶ ዓቕለይ፣ ካብ ኩለን ዝያዳ ረዛን ወረጃ ኣየ።